ዕለተ ዓርቢ እዩ ሎሚ፣ 26 ሓምለ 2011 ወይ ከዓ 2 ነሓሰ 2019 ብኣቆጻጽራ ኣውሮጳ። ደሓን ዶ ኣምሲኹም ክቡራትና? ዜና ክነቕድም ኢና። ድሕሪኡ ቀዳማይ ሚኒስትር ኣብይ ኣሕመድ ትማሊ ሓሙስ ጋዜጣዊ መግለጺ ሂቦም ኣለዉ። ሪፖርት ክህልወና እዩ። ስሩዕ መደብ፣ መደብ ቂሐ ጽልሚ እዩ። ኣብ ሰዓቱ ክነቕርበልኩም ኢና። ምሳና ጽንሑ። ዜና ክነቕድም ካብ ምንያ። ደሓን ዶ ኣምሲኹም? ዝርዝር ዜና እንሆ። ቻይና ንኢትዮጵያ 9,000 ሜትሪክ ቶን ስርናይን ሩዝን ረድኤት ምግቢ ሂባ። እቲ ቻይና ዝለገሰቶ 7,408 ሜትሪክ ቶን ስርናይን 509 ሜትሪክ ቶን ሩዝን ኣብ ኢትዮጵያ ንዝተፈጥረ ሰብኣዊ ቅልውላው ረድኤት ከም ዝውዕል ተገሊጹ ኣሎ። እቲ ረድኤት ብገንዘብ ክትመን ከሎ 7,201,500 ዶላር እዩ። ነቲ ረድኤት ኣብ ኢትዮጵያ ናይ ቻይና ኣምባሳደር ታንጂያን፣ ሚኒስትር ዴኤታ ገንዘብ ኢትዮጵያ ኣቶ ኣድማሱ ነበበን ንኮሚሽነር ኮሚሽን ኣመራርሓ ስራሕ ብሄራዊ ስግኣት ሓደጋ ኣቶ ምትኩ ካሳን ኣረኪቦም ክብል ሙክታር ጀማል ካብ ኣዲስ ኣበባ ሓቢሩ ኣሎ። ኣብ ካርቱምን ካልኦት ከተማታትን ሱዳን ነቶም ኣብ ናይ ቀረባ እዋን ተቃውሞ ሰልፍታት ዝተቐትሉ ፍትሒ ንምሕታት ዓሰርተታት ኣሽሓት ሰባት ሰልፊ ኣካይዶም። ገዛኢ ሱዳን ወተሃደራዊ ቤት ምኽሪ ስግግር ሓይልታቱ ኣብ መጀመርታ እዚ ሰሙን ኣብ ከተማ ኤል ኦቤድ ሽዱሽተ ሰባት ተኩሶም ከም ዝቐተሉ ኣሚኑ እዩ። እቶም ሰልፈኛታት ዓሰርተታት ኣሽሓት ክኾኑ ከለዉ፣ ኣብ ካርቱም ተቃውሞ ዘካየዱ እቲ ወተሃደራዊ ቤት ምኽሪ ስግግር ነቶም ኣርባዕተ ተምሃሮን ክልተ ዓበይትን ኣብ ከተማ ኤል ኦቤድ ዝቐተሉ ወተሃደራቱ ንኽቐጽዖም ድፍኢት ንምግባር እዩ። እቲ ብሰኑይ ዝተፈጸመ ቅትለት ተምሃሮ ንሕጽረት ኤሌክትሪክን ነዳድን ንምቅዋም ሰልፊ ኣብ ዝወጽኡሉ እዩ። እቲ ወተሃደራዊ ቤት ምኽሪ ስግግር ነቶም ሰባት ዝቐተሉ ሓይልታቱ ከም ዘይኮኑን ነቶም ዝተሰጎጉ ፕረዚደንት ነበር ዖማር ኣልበሽር ገና እሙናት ዝኾኑ ምርግጋእ ክፍጠር ዘይደልዩ ወተሃደራት ዝገበርዎ እዩ ክብል ሰኑይ ኣፍሊጡ ነይሩ እዩ። ትማሊ ግን ነዚ ዝበሎ ብምዕጻፍ ሸውዓተ ኣባላቱ በቲ ቅትለት ተኣሲሮም ኣብ ቀረባ ከኣ ናብ ፍርዲ ከም ዝቐርቡ ኣፍሊጡ እዩ። ወሃቢ ቃል እቲ ጉጅለ ጽላል ተቃውሞ ሱዳን ኣምጃድ ፍሪድ፣ እቲ በቲ ወተሃደራዊ ቤት ምኽርን ተቃወምትን ጥምረት ክምስረት ተሓሲቡ ዘሎ መሰጋገሪ መንግስቲ ነቲ ቅትለታት ከምርምሮ ከም ዘለዎ ይገልጽ። The announcement of the DNC does not mean anything because እዚ መግለጺ እቲ ወተሃደራዊ ቤት ምኽሪ ትርጉም የብሉን፣ ምኽንያቱ መሰጋገሪ መንግስቲ ምስ ቆመ ነጻ መርማሪ ኮሚቴ ክምስረት ድሮ ስምምዕ ተገይሩ እዩ ይብል። ገለ ተንተንቲ ግን እዚ መግለጺ እቲ ወተሃደራዊ ቤት ምኽሪ ኣወንታዊ ስጉምቲ ኢሎም ኣለዉ። ኣብቲ ናይ ትማሊ ተቃውሞ ሰልፍታት ኣብ ከተማ ኡምዱርማን እውን ኣርባዕተ ሰባት ተቐቲሎም እዮም፣ ካልኦት ብዙሓት እውን ቆሲሎም እዮም። እቶም ተቃውሞ ሰልፈኛታት ነቶም ቅድም ክብሉ ዝተቐትሉ ፍትሒ ንምሕታት ኣብ ዝወጽኡሉ እዮም ንሳቶም እውን ዝተቐትሉ። ገለ ተቃወምቲ እውን ብሓይልታት ጸጥታ ዝፍጸም ቅትለት ተቃውሞ ሰልፈኛታት ጠጠው ምባሉ እውን ይጠራጠሩ። እቲ ገዛኢ ወተሃደራዊ ቤት ምኽርን ተቃወምትን ስልጣን ንምምርቃሕ እንተተሰማምዑ እኳ ኣብ ዝርዝራቱ ግን ገና ክዘራረቡ ኣለዎም። ሕጂ ደንጉዩ ዝበጽሐና ዜና ከኣ ትማሊ ኣብ ከተማ ኤል ኦቤድ ንዝተፈጸመ ቅትለት ተቃውሞ ሰልፈኛታት ወተሃደራዊ ሰበ ስልጣን ሱዳን ብዘይካቶም ትማሊ ዝተኣስሩ ሸውዓተ ሎሚ ከኣ ኣርባዕተ ተጠርጠርቲ ከም ዝኣሰሩ ገሊጾም ኣለዉ። እዚ ሬድዮ ድምፂ ኣሜሪካ እዩ። ሓንቲ ንፕረዚደንት ኡጋንዳ ዮወሪ ሙሴቪኒ ነቓፊ ጽሑፍ ኣብ ዓንዲ ኢንተርኔት ብምጽሓፈን ብሳይበር ምንክልባት ገበነኛ ተባሂለን ን9 ኣዋርሕ ክእሰራ ተፈሪድወን። ስቴላ ኒያንዚ ኣብ ሓደ ግጥመን ሙሴቪኒ ክውለድ ከሎ እንተዝመውት ምሓሸ ዝብል ትምኒተን ስለ ዝጸሓፋ ካብ ዝሓለፈ ሕዳር 2018 ዓመተ ምህረት ኣትሒዘን ተኣሲረን ኣለዋ። ኣብ ዩኒቨርሲቲ ማከረረ ተመራማሪት ዝኾና ስቴላ ኒያንዚ ኣብ ኢንተርኔት ንሙሴቪኒ ኣትሪርኪ ነቒፍኪ ብዝብል ትማሊ ብቤት ፍርዲ ን18 ኣዋርሕ ክእሰራ ክፍረዳ ከለዋ ድሮ 9 ወርሒ ገይረን ስለ ዘለዋ ዝተረፈ 9 ወርሒ ከኣ ክእሰራ እየን። እዚ ሬድዮ ድምፂ ኣሜሪካ እዩ። ኣብ ኮንጎ ኪንሻሳ ብኢቦላ ዝተታሕዘ ራብዓይ ሰብ ከም ዝተረኽበ ውድብ ጥዕና ዓለም ኣፍሊጡ። እዚ ክስተት እዚ ነቲ ለበዳ ሕማም ኣብ ትሕቲ ቁጽጽር ንምውዓል ዝተጀመረ ጻዕሪ ኣጸጋምን ዝተሓላለኸን ይገብሮ ከም ዘሎ እውን ተገሊጹ ኣሎ። ወኪልና ሊዛ ሽሌን ካብ ጄኔቫ ንዝለኣኸቶ ሪፖርት በትረ ስልጣን ሒዝዎ ኣሎ። ዛጊድ ክልተ ሰባት ብኢቦላ ኣብ ከባቢ ጎማ ዓሪፎም ኣለዉ። እቲ ሓደ ቀሺ ፕሮቴስታንት እዩ ነይሩ፣ እቲ ካልኣይ ድማ ኣብ ዕደና ዝሰርሕ ዝነበረ ሰብ። ሰበይቱን ወዱን እውን ብኢቦላ ዝተታሕዙ ንምዃኖም ውድብ ጥዕና ዓለም ኣረጋጊጹ ኣሎ። እቲ ውልቀ ሰብ እቲ ቅድም ኢሉ ምልክት ሕማም ኢቦላ ይረኣዮ ከም ዝነበረ ትዛረብ ወሃቢት ቃል እቲ ውድብ ማርጋሬት ሃሪስ። We have always been worried about any case reaching Goma. It's obviously not a city that you want to have Ebola in. በቶም ናብ ጎማ ዝመፁ ምዕባለታት ክንሻቐል ጸኒሕና ኢና። ኢቦላ ክረኣየላ ትደልዮ ዓይነት ከተማ ኣይኮነትን። 2 ሚልዮን ህዝቢ ዝነብረላ ናብ ሩዋንዳን ሙሉእ ኮንጎን ከምዚ መተሓላለፊትን እውን እያ። እታ ወሃቢት ቃል ወሲኻ እቲ ኣብ ዕደና ተዋፊሩ ዝነበረ ውልቀ ሰብ ዝረገጾም ከባብታት ይፍተሹን መድሓኒት ይግበረሎምን ከም ዘሎ ጠቐሰት። ኢቦላ ተራእዮ ኣሎ ዝብል ሓበሬታ ካብ ዝተሰምዐሉ ግዜ ጀሚሩ ውድብ ጥዕና ዓለም 2500 ሕሙማት ከም ዝመዝገበን 1800 ሰባት ድማ ከም ዝሞቱን ሓቢሩ ኣሎ። እቶም ተጓንፎታት ኣብ ጎማን ኣብ ኡጋንዳን እዮም ተራእዮም። ውድብ ጥዕና ዓለም ኣብ ትሽዓተ ጎረባብቲ ሃገራት ኮንጎ እቲ ሕማም ንኸይጋፋሕ መጠነ ሰፊሕ ጥንቃቐን ምቅርራባትን ይሳለጥ ከም ዘሎ እውን ገሊጹ ኣሎ። እዚ ከምዚ ኢሉ እንከሎ ናይ ዩናይትድ ስቴትስ ማእኸላት ቁፅፅር ሕማማትን ምክልኻልን ኣብ ዶብ ዲሞክራቲክ ሪፓብሊክ ኮንጎ ንዝተረኣየ ሕማም ኢቦላ ንምቁፅፃር ሓያለ ሰራሕተኛታቱ ከም ዝለኣኸ ኣፍሊጡ ኣሎ። ኣብቲ ከባቢ ዶብ ዘለዉ ዕጡቓት ሓይልታት ውሑስ ቦታ እንተፈቒዶም እውን ተወሰኽቲ ሰራሕተኛታት ከም ዝልእኽ እቲ ማእኸል ገሊጹ ኣሎ። ጓል ፕሬዚደንት ሮናልድ ሬገን ነቲ ኣቦኣ ቅድሚ ዓመታት ዝተጠቕምሉ ዘርኣዊ ኣገላልጻ ይቕሬታ ሓቲታ። ፓት ዴቪስ ድሕሪ ሓያለ ዓመታት ነዚ ለበዋ ዘቕረበት ኣብ ጋዜጣ ኣብ ዝጸሓፈቶ ቃል እዩ። ኢዛቤል ኮክሊ ንዘዳለወቶ ነዚ እውን በትረ ስልጣን ሒዝዎ ኣሎ። ጓል ፕሬዚደንት ሮናልድ ሬገን ፓቲ ዴቪስ ኣብ ጋዜጣ ዘ ዋሽንግተን ፖስት ኣብ ዘውፀቶ ጽሑፍ ሮናልድ ሬገን ሽዑ መራሕቲ ኣፍሪቃ ኣብ እዋን ኣኼባ ሕቡራት ሃገራት ንዕኡ ዘቖጥዐ ድምፂ እዮም ሂቦም ኢሉ ኣህባይ ዝበለሉ ኩነታት ንምምላስ ክሳብ ሎሚ ቅርብቲ ከም ዘይነበረት ትገልጽ። ወከልቲ ልኡኻት ታንዛንያ ኣብ 1971 ኣቆጻጽራ ኣውሮጳውያን ንህዝባዊት ሪፓብሊክ ቻይና ዝሕግዝ ድምፂ ከም ዝሃቡ ዝዝከር እዩ ይብል እቲ ዜና። ሽዑ ኣመሓዳሪ ክፍለ ግዝኣት ካሊፎርኒያ እውን ዝነበሩ ሮናልድ ሬገን ከምዚ ኢሎም ነይሮም። To see those monkeys from those African countries, damn them, they're still uncomfortable wearing shoes. እቶም ካብ ገለ ሃገራት ኣፍሪካ ዝመፁ ትርእይዎም ዘለኹም ኣህባይ ገለ ይመስሉ፣ ሳእኒ ምልባስ እኳ ዘይኽእሉ። እዚ ዝሰማዕኹምዎ ሬገን ምስ ሽዑ ፕሬዚደንት ዝነበሩን ነቲ ድምፂ ዝቐረጹን ሪቻርድ ኒክሰንን ዝገበርዎ ዝርርብ ቴሌፎን እዩ። ኣብ መርበብ ሓበሬታ ዘ ኣትላንቲክ እውን ዝተጠቅዐ ርእይቶ ጓል ፕሬዚደንት ሬገን ንድምፂ ኣቦኣ እውን ዘጠቓለለ እዩ። ፓቲ ዴቪስ ኣብ ጽሑፋ ነቲ ኣቦይ ዝበሎ ቃላት ንምክልኻል ምኽኑይ ንምግባር ዋላ ክቐርብ ዝኽእል መብርሂ ክህሉ ኣይኽእልን በለት። ንሳ ወሲኻ ኣቦይ ምስ ኒክሰን ኣብ ዝተዘራረበሉ ሰዓት ተጠቐመሎም ቃላት ብዝኾነ መገዲ ክትርጎም ግቡእ ኣይኮነን፣ እንኮ መግለጺኡ ሕማቕ ዘረባ ዝብል ጥራይ እዩ ክኾን ዝግባእ በለት። ዜና በዚ ተፈጺሙ ኣሎ። የቕንየልና መንያ። ንVOA ብትግርኛ ኢኹም ትከታተሉ ዘለኹም። ድሕሪ ዜና 15 ሰነ 2011 ዓመተ ምህረት ምስ ዝተፈጸመ ቅትለት ሰብ ስልጣን ክልል ኣምሓራን ላዕለዎት ኣዘዝቲ ሰራዊት ኢትዮጵያን ኣመልኪቱ ምምሕዳሮም ይወስዶ ዘሎ ስጉምቲ ዝተመጣጠነ እዩ ኢሎም ቀዳማይ ሚኒስትር ኣብይ ኣሕመድ። ወኪልና እስክንድር ፍሬው ይልኢኽዎ፣ ገብረ ከቕርቦ እዩ። 15 ሰነ በቲ ዝተሃቀኖ ሰባት እንተዝቕተሉ ነይሮም ዝለዓለ ህልቂት ክፍጠር ነይሩ ዝበሉ ቀዳማይ ሚኒስተር መንግስቶም ይወስዶ ዘሎ ስጉምቲ ተመጣጣኒ እዩ ኢሎም። በዚህ መፈንቅለ መንግስት ሙከራ በድምሩ አዲስ አበባና በባህር ዳር ኣብዚ ፈተነ ዕልዋ መንግስቲ ኣብ ኣዲስ ኣበባን ባህር ዳርን ብሓፈሽኡ ንኣስታት 350 ሰባት ሒዝና ኣለና። ኣብ ውሽጢ 24 ሰዓታት ልዕሊ 1200 ሓበሬታ በፂሑና ንውሱናት ኢና ሒዝና። ንሱ ጥራሕ ኣይኮነን፣ ካብ ዝሓዝናዮም ኣስታት 120 ሰባት ኣጻሪና ፈትሒና ኣለና። ክቕጽል እውን እዩ። ንጀነራል ሰዓረ መኮነን ብምቕታል ብዛዕባ ዝተጠርጠረ ሓላዊኦም ክገልጹ ከለዉ የጀነራል ሰዓረን እና ጀነራል ገዛኢ አበራን ገዳይ በሚመለከት ንጀነራል ሰዓረን ጀነራል ገዛእን ዝቐተለ ወታደር ዝምልከት ስለ ዝቆሰለ ኣብ ሕክምና እዩ ዝርከብ። ኣብ ከባቢ ክሳዱ ስለ ዝቆሰለን ምዝራብ ስለ ዘይኽእልን ክሳብ ዝሕሾ ሓዱሽ ነገር ኣይተረኽበን። ብህይወት ግን ኣሎ፣ ይሕከም እዩ ዘሎ። ምዚ ሰብ እዚ ርክብ ዝነበሮም ብህይወት ዝተተሓዙ ሰባት ግን ኣለዉ ኢሎም። ለምሳሌ መፈንቅለ መንግስት አማራ ክልል ተካሄደ ሲባል እኔ ቴሌቪዥን የማየት እድል ስለሌለኝ ንኣብነት ኣብ ክልል ኣምሓራ ዕልዋ መንግስቲ ተፈጺሙ ኣሎ ምስ ተባህለ ኣነ ቴሌቪዥን ናይ ምርኣይ ዕድል ስለ ዘይብለይ ደዊልካ ንገረኒ ዝተባህለን ደዊሉ ዝተዛረቦን ሰብ ተታሒዙ ኣሎ። ኣቐዲሙ ዝተተለመ እዩ ነይሩ። ተወሳኺ ሰባት ንምቕታል ዝተመደቡ ሰባት ነይሮም። ዝቕጽል ሃገራዊ ምርጫ ውድቦም ኢህወደግ እዋኑ ሓልዩ ክካየድ ከም ዘለዎ ኣብ ሓበራዊ ምርድዳእ እንተበጽሐ እውን እቲ ምርጫ ናይ ምንዋሕን ዘይምንዋሕን ጉዳይ ግን ብገዛኢ ፓርቲ ጥራሕ ኣይውሰንን ኢሎም። ሓድሕድ ምክስሳስ ህወሓትን ኦዴፓን ብዝምልከት ቀዳማይ ሚኒስትር ክገልጹ ከለዉ ክልቲኦም ውድባት በዚ ደረጃ ብወግዒ ከምዚ ተባሃሂሎም ዘይፈልጡ እንተኾኑ እውን ኣብ መድረኻትና ካብዚ ብዝበኣሰ ብዝርዝርን ጥንክር ብዝበለን ኣገባብ ይዘራረቡ ነይሮም ኢሎም። የቲፒኤልኤፍ እና የኦዴፓ ስንመለከት በዚያ መንገድ ባይሆን ይመረጥ ነበር የሚል ሀሳብ ጉዳይ ህወሓትን ኦዴፓን ክንርኢ ከለና በቲ ዝተለዋወጥዎ ኣገባብ ተዘይኸውን ይምረጽ ነይሩ ዝብሉ ሰባት ኣለዉ። ኣነ እውን እሰማማዕ። ካብኡ ዝሓሸ ናይ መዘራረቢ መድረኻት ነይርዎም እዩ። ከምኡ ምምላሶም ግን ብዙሕ ከሰንብደና ኣይግባእን። ጥይት ክሳብ ዘይሓወሰ ፖለቲካ ንዝርርብ ክፉት ስለ ዝኾነ ዝኾነ ይኹን ሰብ ዝስምዖ ክገልጽ ክንፈቅድ ኣለና። ብዛዕባ ርክብ ኢትዮጵያን ኤርትራን ዝምልከት ዝተሓተቱ ቀዳማይ ሚኒስትር ኣብይ ሕዚ ብዘሎ ኩነታት ኢትዮጵያ ካብ እትቀራረበን ሃገራት ብንጽጽር ዝሓሸ ጉርብትናን ርክብን ዘለዋ ምስ ኤርትራ እዩ ኢሎም። መንግስቲ ኤርትራ ምስ መንግስቲ ኢትዮጵያ ብኩለ መዳይ ብቐረባ ክሰርሕ ከም ዝደሊ ህዝቢ ኢትዮጵያ ክግንዘብ ኣለዎ ዝበሉ ቀዳማይ ሚኒስትር፣ ይኹን እምበር ዶብ ምስ ተኸፈተ ህዝቢ ብክልቲኡ ወገናት ብበዝሒ ብምእታዉ ብዙሕ ናይ ቁጠባን ናይ ባህልን ምዝባዕ ስለ ዘምፀ መንግስቲ ደው ኢሉ ክሪኦ ኣድላይ እዩ ኢሎም። እዚ ማለት ግን ጸገም ኣሎ ማለት ኣይኮነን ምስ በሉ ብወገን ኤርትራ ይስርሑ ኣለዉ ዝበልዎም ከምዚ ኢሎም። ለምሳሌ የኤርትራ መንግስት ከኢትዮጵያ መንግስት በተሻለ ከዓዲ ቀይሕ ወደ ዛላምበሳ የሚወስደውን መንገድ ከኛ በተሻለ እየገነባው ነው ያለው። ንኣብነት መንግስቲ ኤርትራ ካብ መንግስቲ ኢትዮጵያ ብዝሓሸ ካብ ዓዲ ቀይሕ ናብ ዛላምበሳ ዝወስድ መንገዲ ይሃንጾ ኣሎ። ንግዲ ክሰፍሕ፣ ምጥቃም ምጽዋዕ ክጅምር ስለ ዝኽእል ምስ ኢትዮጵያ ዘራኽብ መንገዲ ክንሃንጽ ኣለና ኢሉ እናሰርሐ እዩ ዝርከብ። ኣብ ቀረባ ከይድና ዝተዓዘብናዮ እውን እዚ እዩ። ዓሰብ ብዝምልከት ብርክት ዝበሉ ውጥናት ቀሪቦም መንግስቲ ኤርትራ ይሰርሓሉ ኣሎ። ኩሎም ናይ ቁጠባ ምልዋጥ ክሳለጡ ዝኽእሉ ዓውድታት ብኦም ወገን ሰፊሕ ምድላው ገይሮም እናተሰርሑ ይርከቡ። ክልተ ዝተፈላለያ ሃገራት ክልተ ዝተፈላለየ ፖሊሲታትን ሓሳባትን ዘለወን ሃገራት ኣብ ሓደ ዓውዲ ንምስራሕ ዘኽእለን ሓባራዊ ነገር ክሳብ ዝፈጥራ ምዝርራብ የድልየን እዩ። እዚ እውን ብትዕግስቲ ምጽባይ የድሊ እዩ ኢሎም ቀዳማይ ሚኒስትር ኣብይ ኣሕመድ። ቪኦኤ ትግርኛ ካብ ዋሽንግተን ዲሲ ትከታተሉ ኣለኹም። ናብ መደብ ቂሐ ጽልሚ። ከመይ ቀኒኹም ዕዱማት ቂሐ ጽልሚ? እዚ ኣብ ከክልተ ሰሙን ዓርቢ ዝቐርብ ኣብ ባህልን ስነ ጥበብን ዘተኩር ፕሮግራም እዩ። ንሎሚ ክልተ መጻሕፍቲ ኢና ክነቕርብ። ኣብ ከተማ መቐለ ብኣቶ በርሀ ሓጎስ ዝተጻሕፈት ኣብ ታሪኽ ቃልሲ ዝተመስረተት መጽሓፍ ትምረቕ ኣላ። ኣብ ኣስመራ ድማ ታሪኽ ሰንሰለት ወለዶታት ዘርእስታ ንልዕሊ 10 ዓመት መጽናዕቲ ዝተኻየደላ ዓባይ መጽሓፍ ብስነ ጥበባዊ በረኸት ኣማረ ተዳልያ ተመሪቓ ኣላ። ድሕሪ እዛ መሰጋገሪ ብርሃነ በርሀ ዝለኣኸልና ቃለ መጠይቕ ንከታተል። እዩ። በርእስቱ ክንጅምር እንተኾይንና ታሪኽ ሰንሰለት ወለዶታት ቀዳማይ መጽሓፍ ዝብል ዘሎ እቶም ቀዳሞት ወለዶ፣ ቀዳሞት ናይ ቀዳሞት ወለዶ፣ ኣቦታትና፣ ኣባሓጎታትና፣ እናሓጎታትና መድረኽ ብመድረኽ፣ ሰንሰለት ብሰንሰለት ናብቶም ድሕሪኦም ዝነበሩ ወለዶታት ስጋብ እዚ ሕጂ ዘለናዮ ወለዶ እንታይ ዓይነት ታሪኽ፣ ከመይ ዝበለ ታሪኽ ኣውሪሶምና ዝፍትሽ እዩ። ማለት ንኹሉ ነቲ ብኣፈ ታሪኽ ዝዝንቶ ዝጸንሐ ዝገልጽ እዩ እኳ እንተዘይበልና፣ ገለ ካብቲ ዝኽሪ ሕብረተሰባት ብሰንሰለታዊ ኣገባብ ሓደ መድረኽ ምስ ሓለፈ፣ ሓደ ወለዶ ምስ ሓለፈ ናብቲ ሓደ ወለዶ፣ እቲ ሓደ ወለዶ ምስ ሓለፈ ናብቲ ሓደ ወለዶ እናተወራረሰ ዝኸይድ ታሪኽ እዚ መጽሓፍ ክዳሎ ተኻኢሉ ማለት እዩ። ግን እቲ ቀንዲ ዕላማ ናይዚ መጽሓፍ ወይ ከዓ እቲ ኣርእስቲ ቀዳሞት ቀዳሞት ሕብረተሰባት ነቶም ድሕሪኦም ዝመጹ ዝነበሩ ወለዶታት እንታይ ዓይነት ኣፈ ታሪኽ ኣውሪሶሞም? ብሰንሰለታዊ ኣገባብ ተወራሪሱ ስጋብ እዚ ሕጂ ዘለናዮ ኸ በጺሑ ዶ ንምባል ዝተኻየደ መጽናዕቲ እዩ። ስለዚ ብኸምዚ ኣገባብ ከኣ እዩ ታሪኽ ሰንሰለት ወለዶታት ዝብል ቀዳማይ መጽሓፍ ተዋሂብዎ። ንናይ ብምሉኡ ናይ ኤርትራ ሕብረተሰብ ኣብ ሓደ መጽሓፍ ተጠቓሊሉ ክቐርብ ዝከኣል ኣይኮነን። መድረኽ ብመድረኽ፣ ቀዳማይ፣ ካልኣይ፣ ሳልሳይ እናበልካ ክጸሓፍ ከኣ እዩ ከም መደብ ተታሒዙ ዘሎ ማለት እዩ። ከም ምንጪ ተጠቒምካሉ ዘለኻ እንታይ እዩ? መጽሓፍቲ ድዩ? ሰባት ድዮም? እንታይ እስከ ክንደይ ዝኸውን መወከሲ ተጠቒምካ ኣለኻ? መወከሲ ብሓፈሽኡ እቲ ወፍሪ እዩ። እቲ ቀንዲ መወከሲ ናተይ ልሳን ለባማት እዩ። እቲ ልሳን ለባማት ማለት እንታይ ማለት እዩ? ናብቲ በረኻታትን ዓድታትን እናወፈርካ ዝግበር መጽናዕቲ ስለ ዝነበረ፣ ቀንዲ ካብ ብቐጥታ ናብቶም ዓበይቲ ከዘንትዉ ክእሉ እዮም፣ ኣፈ ታሪኽ ፈልጡ እዮም፣ ያታ ፈልጡ እዮም ዝበሃሉ ኣቦታትን ኣዴታትን እናወፈርኩ እየ ነቲ መጽናዕቲ ዘካይዶ ነይረ። ልዕሊ 163 ዝኾኑ ሰባት ኣዘራሪበ፣ ብዚ ጥብቆ እውን ዳርጋ ሽሞምን ዓዶምን ተጻሒፉ ኣሎ። ዝተፈላለየ መጻሕፍቲ ብቕድሚ ናይዚ መጽሓፍ እዚ ምጽሓፉ ናይ ብዙሓት መጻሕፍቲ ከኣ ተወኪሰ፣ ብጽሑፍ ዝሃቡኒ ክንደይ ናይ ለባማት ጽሒፎም ብናይ ኢዶም ዝገደፍዎ እውን ነይሩ። ብዛዕባ ታሪኽ፣ ብዛዕባ ወለዶታት ነቲ ናቶም ጽሑፋት እውን እናተወከስኩ፣ ብቐንዱ ግን እቲ ናተይ መጽናዕቲ እቲ ኳሊታቲቭ ሪሰርች ሜቶዶሎጂ ዝበሃል ዓይነታዊ ስርዓተ ኣገባብ ገይረ እየ ተጠቒመ። ምኽንያቱ ንሱ ኸኣ እዩ ከዋጽኣኒ ዝኽእል፣ ነቲ ሰብ ክፉት ብዝኾነ ሕቶታት ጌርካ ኣዳሊኻ፣ እቲ ክብሎ ዘለዎ፣ እቲ ክበሃል ዝጸንሐ፣ እቲ ዝወረሶ ካብቲ ቀዳማይ ኣቦታቱ፣ ኣባሓጎታቱ ዝወረሶ ክዝነግረካ እንተኾይኑ፣ ብኸምኡ ክትገብሮ ስለ ዘለካ፣ በዚ ኣገባብ ተጠቒመ እየ ነዚ መጽናዕቲ ከካይዶ ክኢለ ማለት እዩ። ሰባት ሕጂ እንታይ ይመስሎም፣ ታሪኽ ሰንሰለት ወለዶታት ክብል ከሎ፣ ወለዶታት ናይ ክስቶ ንክስቶ ወለደ ዝብል ይመስሎም እዩ እሞ፣ እታ ቀንዲ ነቲ ወለዶታት ክትዝርዝር ዝደረኸካ ወይ ከዓ ዝገደደካ ምኽንያት እንታይ እዩ? ነቲ ወለዶ ኣነ ዝተጠቐምኩሉ ንዝርዝር እገለን እገለን ተዋላሊዱ ንምባል ዘይኮነ፣ ብሓፈሻ እቲ ታሪኽ ሰሪሑ ዝበሃል ዝዝንተወሉ ዘሎ ታሪኻዊ ሰብ፣ እቲ ምከና ናቱ መዓስ ነይሩ፣ ኣበይ ዓዲ ነይሩ፣ ወዲ መን እዩ፣ ካበየኖት ዓሌት እዩ ኢልካ ክትሓትት ትግደድ። እሱ ምስ ሓተትካ፣ እቶም ኣብኡ ዝነግሩኻ ዘሎ ወለዶ ንብምሉእ ነቲ ናይቲ ከባቢ ወለዶ ይነግሩኻ እሞ፣ ሽዑ ኣብቲ መወዳእታ ናይቲ ደሊኻዮ ዘለኻ ሰብ ምስ ኣእተኻዮም፣ እቲ ከምዚ ዝበሃል ሰብ ከም ዝበልካ፣ እዚ ደኣ ወዲ እገለ እንድዩ ይብሉኻ። ስለዚ ሓቀኛ ሰብ ብገጸ ባህሪ ተደሪሱ ብድርሰት ዝተሃንጸ ዘይኮነ፣ ሓቀኛ ልክዕ ዝተወልደ፣ ዝወለደ፣ ስጋብ ሕጂ ኸኣ ቀጻልነት ናይ ዘፈር ትውልዱ ወይ ከኣ ናይ ሓረግ ትውልዱ ዝቕጽል ዘሎ ኮይኑ ይጸንሓካ። ሓደ ኣገባብ መርትዖ ዝተጠቐምኩሉ እዚ ነይሩ። እቲ ካልኣይ ከኣ እቲ ኣፋዊ ስነ ግጥሚ ማሰን መልቀስን ከኣ፣ እንድሕር ሓደ ታሪኽ ሰሪሑ ተባሂሉስ እንታይ ከ ተባሂሉሉ ነይሩ? ምስኡ ኣዋሂደ መርትዖ ኢለ ዝተጠቐምኩሉ እዩ እቲ ኣብ ዘፈር ትውልዲ። ኣብቲ ሕብረተሰብ ዝዝንቶ ዝወራረስ ዝነበረን ሓቂ ዘይኮነ ወይ ኣብ ትውልዱ ወይ እቲ ቦትኡ መበቆሉ ዘይረኸብካዮ ገለ ዝህልው ካብ ደቂ ኣንስትዮ ይኹን ካብ ደቂ ተባዕትዮ? ኣብነት ናይ ማመት ዝብል ሓደ ካብ ወለዶ ናብ ወለዶ እናተሰጋገረ ዝጸንሓና ዛንታ ኣሎ። ዕላማ እዚ መጽናዕቲ እውን ሓደ ካብቲ ወለዶ ዝበልኩኻ ቅድም ኣቢለ፣ ከምዚ ናይ ማመት ጽውጽዋይ ዓይነት ከይኸይድ፣ እቶም ሰባት ልክዕ ሰባት እዮም፣ ድሕሪ 100 ዓመት፣ 200 ዓመት፣ 50 ዓመት ዝመጽእ ዘሎ ናብ ጽውጽዋይ ገጹ ከይኸይድ ኣፈ ታሪኽና ልክዕ ሰባት እዮም ንምባል እዩ እቲ ወለዶ ክዝርዘር ተኻኢሉ። ስለዚ ማመት እንተርኢናያ፣ ኣብ ሃዞሞ፣ ብፍላይ ኣብ ከባቢ ቃላይ በዓልተት ነይራ ተባሂሉ እዩ ዝእመነላ። ግን ብዙሕ ግዜ ባዕላ እያ ገጢማቶ፣ ካልኦት እዮም ገጢሞምላ እናተባህለ ዝበሃል ብሂላት ኣሎ። ስለዚ ኣብዚ ወለዶ ክረኽባ ኣይከኣልኩን። ንመጽናዕቲ ዝግደፍ ግዜ ክህልዎ እዩ። እንታይ ግን ማመት ማመት ከብላ ዝኽእል፣ እታ ዝበለጸት ብመልክዓ በዚ ግጥሚ እዚ ኣብዚ ሰፊሩ ዘሎ ኣዝያ ብልጽቲ ጓል ሄዋን፣ እንተስ ገጸ ባህሪ ብድርሰት ዝተሃንጸት፣ እንተስ ህያው ሰብ ጓል ሰብ ምዃና ክነረጋግጾ ስጋብ ዘይተኻእለ ግን እቲ ግጥሚ ኣብዚ ሰፊሩ ኣሎ። ንመጽናዕቲ ከኣ ንገድፎ። ምናልባት እቲ ግጥሚ ዝነግረና ሓደ እንታይ ዝብል ኣሎ፣ ወዘርኣ ያዕቆብ ተቐመጦ ባይቶ ረኺብኪ ዶ ካባና ዝፍቶ ዝብል ኣሎ። መን እዩ ዘርኣ ያዕቆብ ኢልካ ክትሓትት የገድደካ። ኣብዚ ሃጸይ ዘርኣ ያዕቆብ ዝበሃሉ ኣብቲ 1450 ክሳብ 1468 ኣቢሎም ዝነበሩ እዮም። ናብ ሃዘሞ መጺኦም ከኣ ተዋጊኦም ከም ዝነበሩ ኣብ ዝተፈላለየ ናይ ታሪኽ መጻሕፍቲ ተገሊጹ ንረኽቦ። ስለዚ ድሕሪ ሃጸይ ዘርኣ ያዕቆብ ዝተገጥመ ምዃኑ እቲ ግጥምታት ይነግረና። ካልእ ታሪኽ እውን ይሕብረና ኣሎ። ብመሰረቱ ኣብዚ ዘሎ ቃላት ናይ ማመት ብደቂቕ እንተ ደኣ ተመርሚሩ፣ ማመት መን ምዃና ነግረካ። ሰለስተ ኣርባዕተ ኣቦታት ኣለዋ፣ ጓለይ ዕንቆፍ ይብላ፣ ጓል ኣቦይ ሰንሰለት ይብላ፣ ጓል ኣቦይ ጸባኡ ይብላ እዩ። ስለዚ ጓል እገለ እያ ክትብላ እውን ዘኽእል ኣይኮነን። ጎቦ ያዕንቃፉ ዝበሃል ኣብ ከባቢ ቃላይ በዓልቴት ኣሎ። ኣብቲ ከባቢ ከም ዝነበረ እቲ ምከና ናይቲ ቦታ ይሕብረካ እዩ። ካልእ ገልገልያ ልጓም ዘይለዓለት ወሸፍያ ጡባ ዘይተኸለት ክብለና፣ ማመት ኣዝያ ንእሽተይ ወሸፍ ኢኻ ትብላ ንሓንቲ ኣብ መንጎ ጎርዞ ንመርዓ ዝኣኸለትን ዘይኣኸለትን ዘይኣኸለትን ዘላ ንእሽተይ ወሸፍ ተባሂላ እያ ብትግርኛ ትግለጽ። ገልገል ልጓም እያ፣ ልጓም ዘይለዓለት ክብለና ከሎ ከዓ ሓንቲ ገልገል ጻዕቢ ንእሽተይ ዘይጸረየት ምዃኑ ይነግረና። ስለዚ ሓንቲ ማመት ትበሃል ከምቲ ቀዲምና ዝበልናዮ ብገጸ ባህሪ ተደሪሳ ድርሰት ዝመጸት ድያ ህያው ድያ ነይራ ንኽትፈልጥ ብዙሕ ምርምር ኣካይድካ ብዛዕባ ማመት ክትገልጽ መርትዖ ኢለ ዝተጠቐምኩሉ እዩ። ክቡራት ሰማዕቲ፣ እዚ ጥዑም ዕላል ብሓደ መዓልቲ ክንውድኦ ኣይከኣልናን። ደራሲ ታሪኽ ሰንሰለት ወለዶታት ስነ ጥበባዊ በረኸት ኣማረ ኣብ ዝቕጽል ክምለሰና እዩ። ሕጂ ናብ ክልል ትግራይ ክንሓልፍ ካብ ቀዳሞት ተጋደልቲ ህወሓት ኣቶ በርሀ ሓጎስ፣ ንሱ እውን ኣብ ታሪኽ እቲ ዝነበረ እጃመይ ከበርክት ብምባል ካብ ካናዳ ኸይዱ ኣብ መቐለ መጽሓፍ የመርቕ ኣሎ። ዓለም ፍስሓ ኣዋጊዕዎ ኣሎ። ኣይተ በርሀ ሓጎስ ወይ ድማ ሰጉድ 50 ሓደ ካብቶም ነባራት ተጋደልቲ ህወሓት ዝነበሩን ደራሲ ታሪኻዊ መጽሓፍ ጥማዕ ታሪኽን እዮም። ሰጉድ 50 ኣብ ካልኣይ ዙር ፌስቲቫል ኣብ ወጻኢ ዝነብሩ ተጋሩ ረኺበዮም ጋሻ ቀይሕ ጽልሚ ክኾኑ ሓርየዮም ኣለኹ። ምኽንያቱ ጥማዕ ታሪኽ ዝብል ታሪኻዊ መጽሓፍ ጽባሕ ቀዳም 27 ሓምለ 2011 ዓመተ ምህረት ኣብ ከተማ መቐለ ንምምራቕ ኣብ ምድላው ስለ ዝርከቡ። ኣይተ በርሀ ሰጉድ 50 ብዝብል ይፍለጡ። ናይዚ መልዓሊ ሰጉድ ዝበሃል ራብዓይ ርእሱ ካብ ሓደ ገዛ ናይቲ ዝሰውአ ብጻዮም ሽም ምዃኑ ይዛረቡ። ኣይተ በርሀ ነዚ ጥማዕ ታሪኽ ዝብል መጽሓፍ ንምድላው መልዓሊ ዝኾኖም ብምሕባር ወግዕና ጀሚርና ኣለና። እወ፣ ነዚ ነገር እዚ ኣነ ወዲ ሓረስታ እየ። ኣብ ፈረስ ማይ ሓሓይለ ዛታ ዝበሃል ተወሊደ። ሓረስታይ ስለ ዝኾንኩ ናይ ገባር ወፅዓ እፈልጥ ነበርኩ። ካብኡ ኣብቲ ናይ ተምሃሮ ምንቅስቃስ ካብቲ ናተይ ድሕረ ባይታ መሰረት ምግባር ኣብቲ ቃልሲ እቲ ናይ ብሄራውነትን እቲ ናይ ውፅዕ ህዝብን ኣፈላላይ ነበረ። ኣብኡ ምስቶም ካልኦት ፍልልያት ኣለኒ። እዚ እንታይ እየ ኣነ ናይቲ ውፅዕ ህዝቢ፣ ናይቱ ታሕተዋይ ክፍሊ፣ ናይቲ ገባር፣ ናይቲ ሰራሕተኛ፣ ናይቲ ዘይተዓወተ ሓይሊ ዘይብሉ ድምፂ ኣይስማዕን። ኣይተ በርሀ ሓጎስ ሰጉድ 50 መጽሓፎም ዝተፈላለዩ ብርክት ዝበሉ ሓፀርቲ ኣርእስቲ ዝሓዘት ምዃና ይፍለጥ። ቀንዲ ትሕዝቶ እዚ መጽሓፍ እንተብርሁ ድማ ከምዚ ይብሉ። ሓደ ናይዛ ጽሕፍቲ ናይ ገባር መሬትና ሓራስ እዩ ዝብል ዝነበረ ካብ 50ታት ጀሚሩ ክሳብ ናይና ትውልዲ 70ታት ዝነበረ ናይ ኢትዮጵያ ተምሃሮ ምንቅስቃስ ውፅዕ ህዝቢ ደጊፉ ዝወፀ እዩ። ንኣብነት ናይ ደቂ ኣንስትዮ፣ ናይ ሃይማኖት፣ ናይ ብሄራት ማዕርነት ዝብል ተወሳኺ እዩ ነይሩ። እቲ ቀንዲ ናይ ተምሃሮ ምንቅስቃስ ዝነበረ መሬትና ሓራስ እዩ ዝብል ገባራይ ማእኸል ዝገበረ ናይ ውፅዕ ህዝቢ ቃልሲ እዩ ነይሩ። ስለዚ ኣነ ንዑ እየ ዝድግፍ ነይረ። ካብኡ እየ ዝተሰኣነ እቲ ዋና ነገር ናይ ውድባት ናይ ኤርትራ ይኹን ናይ ትግራይ። እዚ ክልተ ነገር ኣሎ። ገለ ኣካላት ነቲ ናይ ትግራይ ቃልሲ ናይ ኤርትራ ቃልሲ እዩ መስሪትዎ ፈጢርዎ ዝበሃል ኣሎ። ጌጋ እዩ። እንዲያውም ቅድሚ ናይ ኤርትራ ቃልሲ ናይ ቀዳማይ ወያነ ናይ ብሄር ሕቶ ተላዒሉ ዓበይቲ ኤርትራውያን እውን ዋ፣ እዚ ነገር እዚ ንክልተና ትግርኛ ተዛረብቲ ይጎድአና ስለ ዘሎ ስርዓት ናይ ሽዋ ክንተሓበር ኣለና ኢሎም፣ በዓል ራስ ተሰማ ካልኦት ዓበይቲ ሰባትን ምስቶም ናይ ቀዳማይ ወያነ ረኽቢ ገይሮም ነይሮም። ስለዚ ናይ ቀዳማይ ወያነ ምስ ወደቐ እቲ ናይ ኤርትራ ሕቶ ጀሚሮም። ናይ ኤርትራ ሕቶ ግን ክልተ መልክዑ እዩ ነይሩ። ሓደ መሰልና ይከበር፣ ብኢንተርናሽናል ተዋህበና ፌደራሊዝም ይከበር ዝብሉ ኤርትራውያን ነይሮም። ገለ ከዓ ሃይማኖት ብናይ ወፃኢ ሓይሊ ዝድፍኡ ነይሮም። ነናይ ባዕሎም ድሌት እዮም ነይሩ። ገለ ከዓ ንኢትዮጵያ ንምብታን ዝግበር ነይሩ። ኣነ ቆልዓ እናሃለኹ ዝፈልጦ ህዝቢ ኤርትራ መታሕት ናይ ዕራብ ኢኹም እናበሉ እናቃፀሉ እንትውድእዎም ርእየ። ሓደ ብዕራይ 2 ቅርሺ ክሽየጥ ካብኣቶም ወሪሶም እቶም ወታደራት ኣጣል ሓንቲ ጤል 1 ቅርሺ ይሸየጡ ነይሮም ናይ ኤርትራ። ኣብ መረብ ይቕመጣ ነይረን። ስለዚ ኤርትራ እውን ብስርዓት ናይ ሽዋ ተጎዲኦም እዮም። ስለዚ ናይ ኤርትራ እውን ይምልከት ናይ ውድባት ምፍጣር እውን ኣልዒለዮ ኣለኹ። ባክግራውንድ ናይቶም ንኢሳያስ እውን ኣልዒለ ኣለኹ። ናይ ሻዕብያ ናይ TPLF መራሕቲ ባክግራውንዶም ኩሉ ኣልዒለዮ ኣለኹ። ስለ ኣብኡ የተናኸፉ። ጥማዕ ታሪኽ ብዝብል ኣርእስቲ ዝተሰየመት መጽሓፍ ኣይተ በርሀ ሓጎስ ከመይ ናብ ህዝቢ በጺሓ? ሓቅነታ ክንዲ ምንታይ ይኸውን ኢለ እዮም ነይረ። ኣለዉ። ንዶክተር ሃይሉ መንገሻ ሂቡላ ኣሎ። ካልኦት ሰባት እውን ሓቅነታ ነጊሮምኒ፣ ግን፣ ደገፍቲ ናይቲ መንግስቲ ስለ ዝኾኑ፣ ተሪር ስለ ዝኾነ፣ ካሊእ እውን ኣሎ። ግን እቲ ናይ ካሊእ ፕሮፓጋንዳ እዩ። ከምዚ ፈጢርዎ ገለመለ ስለ ዝኾነ ኣብ ህዝቢ ኣይኣቱን። እዚ ግን ሓቂ ተመስረተ ስለ ዝኾነ ጌጋ ይገብር ማለት ኣይኮነን። ስሕተት ክህሉ እዩ። ግን ብተኻእለ መጠን እቲ ዝረኣኹዎን ብጭብጢ ካብ መጽሓፍቲ ዘንበብክዎን እዩ። ስለዚ ብሓቅነት ብዙሕ ሰብ ይሕሱ እየ ይብለንን፣ ግን ጌጋ ክህልወኒ ከም ዝኽእል ግን ፍሉጥ። ኣብ መወዳእታ ኣብ ትግራይ ውሱናት ታሪኻዊ መጽሓፍቲ ዝተሓትማ ኣለዋ። ኣብ ሓቀኝነተን እቲ ሓደ ነቲ ሓደ ክወቅስ ይረአ እዩ። ኣብ ናይ ኣይተ በርሀ ሓጎስ ሰጉድ 50 እውን ንመጽሓፍ ኣይተ ኣስገደ ገብረስላሴ ኣልዒሎም ይወቕሱ እዮም። ብስሩ ዝወለዶ ሓቀኛ ታሪኽ ከመይ ክረኽቦ ይኽእል ኢለ እዮም ነይረ። እንታይ እዩ ኩሉ ሓቅኻ ኢኻ፣ ኩሉ ዝመሰሎ ይጽሕፍ። ብፍላይ እቶም ቀደም ኣብቲ ቃልሲ ዝነበሩ፣ ኣብቲ ስርዓት ዝነበሩ ከከም ዝመሰሎም። ንኣብነት ሓደ ጸሓፊ መለስ እናሃለወ ሓንቲ መጽሓፍ ጽሒፉ፣ ካልኣይ ምስ መተ ኸዓ ሓንቲ ጽሒፉ፣ ክልቲአን ይጋጨዋ። ራኢኻ ንዓላማ ኢልካ እንተጽሒፍካዮ እዩ። ኣነ ንዓላማ ኢለ ይጸሓፍክዎን፣ ሓቂ ክወጽእ ኢለ ጽሒፈዮ። ካልኦት ንናይ ባዕሎም ኣጀንዳ ንፕሮፓጋንዳ ክጽሕፉ እዮም። ኣብ ትግራይ ብዙሕ ጋና ኣይተለምደን ጽሑፍ። ስቕ ኢልካ ንፕሮፓጋንዳ በለካ ናይ ጎይታኻ ምድናቕ እምበር ሓቅነት ብዙሕ ይርአ። ኣብ ኤርትራ ይርአ ኣለኹ። ንኣብነት በዓል ኣለምሰገድ ተስፋይ ናይ ህዝባዊ ግንባር ኮይኖም እቲ ዝጸሓፍዎ ከምዚ ጽቡቕ እዩ ንዓይ። ኩሉ ዝጸሓፉ ሓቂ ዝመስሎ ሰብ ግን ሓቂ ከይወጽእ ዝደልዩ ኣካላት ከኣ እኒአውኒ። ስለዚ መን እዩ ሓቀኛ ንዝብል ነጻ ዝኾኑ ምሁራን ሓድሽ ትውልዲ ኣብቲ ስርዓት ዘይነበሩ ሪሰርች ገይሮም እቲ ሓቂ ክፈልጥዎ ይኽእሉ እዮም። ዝሕባእ ነገር የለን ኢለ እየ ዝኣምን። እቲ ሃበለይ የቐንየለይ። ጽቡቕ ናይ ምረቓ ስነ ስርዓት ክኸውን ይምነ። የቐንየለይ። ቮይስ ኦፍ ኣመሪካ ብጣዕሚ እየ ዘመስግን። ሙዚቃ ክንምለሳ ኢና። የቐንየልና ተወልደን ኣጋይሽካን። እሞ ክንሰናበተኩም ሙዚቃ ጋሻ ሒዝናልኩም ኣለና። መን ክብል? ድምፃዊ ኤፍሬም ኣማረ ይበሃል። ኤፍሬም ኣማረ፣ እሞ ይሰልጠካ ኣሎ ይመስል። ሓዳስ ነፀላ ዜማ ፈኒኻ ኣለኻ። መዓዝ እያ እዛ ሓዳስ ዜማ መፅያ? እዛ ሓዳስ ዜማ ቅድሚ ሓደ ሰዓት ኢና ለቐቕናያ፣ ብኣድማስ ኢንተርቴይንመንት ፕሮዱስ ዝተገበረ ማለት እዩ። ተሰሚዕና ነርና ኢና ብንዛ ያው ምስ ብናይ ኢትዮጵያ ኔትወርክ ገለገለ እውን ያው ቅድሚ ሓደ ሰዓት ሕጂ ላይና ኣለና። ኣብ ኢድና ኣብ ዝሓፀረ ደቓይቕ ኣትያ ኣላ ማለት እዩ። ብዝኾነ ኣርእስታ እንታይ እዩ? ኣትዮ ድዩ፣ ናይ በይነይ ድዩ፣ ወይስ ካልእ ዝሃብካዮ ኣርእስቲ ኣሎ? እቲ ናይ ዝበርቲ ኣትዮ እዩ። ኣትዮ ከዓ ያው እቲ ግጥሚ ከም ዝሰማዕካዮ እዩ። ያው ምሳኻ ትስዕስዕ ቆንጆ ኣላ እሞ መን ክንብል? መን እያ እዚኣ? እሳ ሞዴል ኤፍራታ ትበሃል። ጎበዝ ሞዴል እያ። ድሕሪ ሕጂ ተስፋ ንገብረላ ኣክትረስ ከም ንረኽባ ተስፋ እገብር እና ኤፍራታ ትበሃል። ኣበይ ኢኹም ቀሪፅኩሞ እቲ ደርፊ? እቲ ደርፊ ፍርቁ ኣብ ኣዲስ ኣበባ፣ ፍርቁ ኣብ ደብረ ዘይቲ እዩ ተቐሪፁ። ብዙሕ ግዜ ወሲድልና እዩ። ኣፍረስና ንዓረና፣ ኣፍረስና ንዓረና፣ ያው መጨረሻ በፂሕና ጀሚርና ዘለና። ጽቡቕ። እሞ ጥዕምቲ ደርፊ ትመስል። ብዝኾነ ብኣኻ ክንጅምሮ፣ ብድምፅኻ ጀምረልና እሞ ብኡ ኣቢልካ ንሰማዕትና እዛ ደርፍኻ እውን ክንሰዳ። እሺ። ኣትዮ ከመይ ፍቕሪ ትኽእልዮ፣ ኣትዮ ምስ ክልተይ ምስ ተብትርዮ፣ ትኽእልዮ መዓር፣ ትኽእልዮ ከመልክዮ፣ እንታይ እሞ፣ እንታይ እሞ ትኽእለኪ ክዓድልክዮ። እዚኣ ትመስል ማለት እዩ። የቐንየልና ኤፍሬም ኣማረ ካብ መቐለ። ክብረት ይሃበለይ።